ኣርእስተ ዜና። ኣብ ቻይና እናተኻየደ ዝርከብ ኮንፈረንስ ምትሕብባር ክልቲኤን ሃገራት ዘንጸባርቕ ምዃኑ ፕሬዚደንት ታዬ ኣጽቀሥላሴ ገሊጾም። ሓምለዋይ ጉዕዞ ብልጽግና ንወለዶ ምችውቲ ሃገር ናይ ምርካብ ጉዕዞና እናቐጸለ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ካብ ወጻኢ ፖሊስ ጣልያን ንሓማስ 7 ሚልዮን ዩሮ ኣዋጺእኹም ዝበሎም ትሽዓተ ሰባት ከም ዝኣሰረ ተሓቢሩ። ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኹም። ክቡራት ተኸታተልቲ፣ ንሎሚ ዕለተ ሰንበት 19 ታሕሳስ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሉ ምሳኹም ክጸንሕ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ኣብ ቻይና እናተኻየደ ዝርከብ ኮንፈረንስ ምትሕብባር ንግዲ ቡን ቻይና ኢትዮጵያ መንፈስ ምትሕብባር ክልቲኤን ሃገራት ዘንጸባርቕ ምዃኑ ፕሬዚደንት ፌደራል ታዬ ኣጽቀሥላሴ ገሊጾም። እቶም ፕሬዚደንት ኣብ ቻይና ግዝኣት ሃናን ከተማ ጁጆ እናተኻየደ ዝርከብ ቡን ኢትዮጵያ ቡን ናይ ምልላይ ኮንፈረንስ ኣመልኪቶም መልእኽቲ ኣመሓላሊፎም። እቲ ኮንፈረንስ ብዛዕባ ቡን ካብ ምዝርራብ ብተወሳኺ ናይ ክልቲኤን ሃገራት ዝጸንሐ ርክብ ዝዝክርን ዘለወን መንፈስ ምትሕብባር ዘንጸባርቕን ከም ዝኾነ ሓቢሮም። ኢትዮጵያ ዝተፈላለዩ ዓሌታት ቡን ዝርከበላን ብስፍሓት ዝፈርየላን ሃገር ከም ዝኾነት ብምግላጽ፣ ኢትዮጵያ ታሪኻዊት ቦታ ቡን ከም ዝኾነት ንዓለም ዘርኣየትሉ ኮንፈረንስ እዩ ኢሎም። ሓምለዋይ ጉዕዞ ብልጽግና ንወለዶ ምችውቲ ሃገር ናይ ምርካብ ጉዕዞና ኣብ ኩሎም ዓውድታት ብዓወት እናቐጸለ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። መበል ካልኣይ ፎረም ዓውደ ርእይ ምንቅስቓስ ቀናሲ ብኽለት ግሪን ሞቢሊቲ 2025 ምክትል ቀዳማይ ሚኒስትር ተመስገን ጥሩነህ ኣብ ዝተረኸብሉ ኣብ ማእኸል ዓለም ለኸ ኮንቬንሽን ኣዲስ ተኸፊቱ። እቶም ምክትል ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ብሓምለዋይ ጉዕዞ ብልጽግና ንወለዶ ምችውቲ ሃገር ናይ ምርካብ ጉዕዞ ኣብ ኩሎም ዓውድታት ብዓወት እናቐጸለ እዩ ኢሎም። እቲ ዓውደ ርእይን መድረኽን ኢትዮጵያ ተፈጥሮ ንምኽሓስን ብኽለት ቀናሲ ኢኮኖሚ ንምህናጽን ዝጀመረቶ ታሪኻዊ ጉዕዞ መርኣያ ኢሎም። እቲ ዓውደ ርእይ ሓደሽቲ ቴክኖሎጂታት ሓምለዋይ ትራንስፖርት ዝቐርበሉ ካብ ምዃኑ ብተወሳኺ፣ ኣብ መንጎ መንግስቲ፣ ሰብ ሃብትን ሕብረተሰብን ሓበራዊ ግንዛበን ምትሕብባርን ዝፈጥር መድረኽ ከም ዝኾነ እውን ኣገንዚቦም። ካብ ተቓላዕነት ለውጢ ከባብያዊ ኣየር ንምውጻእ ከም ሓምለዋይ ኣሰርን ምስፍሕፋሕ ተሽከርከርቲ ኤሌክትሪክን ዝበሉ ውጽኢታዊ ስጉምትታት ሓምለዋይ ኣሰር ብመንግስቲ እናተወሰዱ ከም ዝኾኑ ኣረዲኦም። ኢትዮጵያ ዘበናውን ሓምለዋይን ትራንስፖርት ንዓለም ንምምራሕ ድልውቲ እያ ዝበሉ እቶም ምክትል ቀዳማይ ሚኒስትር፣ ተሓዳሲ ሓይሊ ምስ ዘበናዊ ትራንስፖርት ብምውዳድ ልቀት ካርቦን ብምቕናስ ኢትዮጵያ ኣብ ጉዕዞ ሓምለዋይ ኢንዱስትሪ ኣፍሪቃ ግንባር ቀደም እናገበርናያ ኢና ክብሉ እውን ተዛሪቦም። ኢትዮጵያ ኣብ ታሪኻዊ ስግግር ዓውዲ ሓምለዋይ ትራንስፖርት ከም እትርከብ ሚኒስትር ትራንስፖርትን ሎጂስቲክስን ዶክተር ኣለሙ ስሜ ገሊጻ። ሚኒስትር ትራንስፖርትን ሎጂስቲክስን ዶክተር ኣለሙ ስሜ ኣብ መበል ካልኣይ ፎረም ዓውደ ርእይ ምንቅስቓስ ቀናሲ ብኽለት ግሪን ሞቢሊቲ 2025 ከም ዝበልዎ፣ ኢትዮጵያ ንለውጢ ከባብያዊ ኣየር ዘይቃላዕ ኢኮኖሚ ንምህናጽ ዝተፈላለዩ ስራሕቲ እናሳለጠት ከም እትርከብ ሓቢሮም። ኣብ መርሃ ግብሪ ሓምለዋይ ኣሰር ዓለም መርኣያ ዝኾነ ስራሕ እናሳለጠት ከም እትርከብ ዝሓበሩ እቶም ሚኒስትር፣ ዓውዲ ትራንስፖርት እውን ኣብ ታሪኻዊ ስግግር እዩ ዝርከብ ኢሎም። እቲ ዓውዲ ንምምዕባልን ከባቢ ዘይብክል ንምግባርን ብዘውፅኦ ስትራቴጂ ኣብ ዝሓለፉ ውሑዳት ዓመታት እቲ ሚኒስቴር ውፅኢታት ከም ዝተመዝገበ እውን ኣረዲኦም። ግድብ ሕዳሰ ጥበብ ናይ ዝተመልኦ ኣመራርሓ ውፅኢት እዩ ክብሉ ምክትል ዳይሬክተር ብሄራዊ ኣገልግሎት ሓበሬታን ድሕንነትን ኣይተ ርስቱ ይርዳው ገሊፆም። ላዕለዎት ኣመራርሓ ብሄራዊ ግልጋሎት ሓበሬታን ድሕንነትን ኣብ ዓብዪ ግድብ ሕዳሰ ኢትዮጵያ ዑደት ኣሳሊጦም። ምክትል ዳይሬክተር ጀነራል እቲ ግልጋሎት ኣይተ ርስቱ ይርዳው እቲ ግድብ ጋህዲ ዝኾነ ጥበብ ዝተመልኦ ኣመራርሓ ብምውሃብ ምዃኑ ተዛሪቦም። ኢትዮጵያ ከም ሃገር ብርክት ዝበሉ ማሕለኻታት እንዳተኣናገደት ዝፀንሐት እኳ እንተኾነት ዘለውዋ ውሽጣውን ደጋውን ፀቕጥታት ብምፅዋር ዳግማዊ ዓድዋ ዝኾነ ግድብ ሕዳሰ ብምዝዛም ዘመዝገበቶ ዓወት ዝድነቕ ምዃኑ ገሊፆም። ህንፀት እቲ ግድብ ተዛዚሙ ናብ ተግባር ምዕራፍ ምስግጋሩ ዝለዓለ ሃገራዊ ረብሓ ዘለዎ ምዃኑ እውን ኣመላኺቶም። ምንም እኳ ገለ ኣካላት ሕዚ እውን ፋይዳ እቲ ግድብ ብግልፂ ብዘይምርዳእ ዝተፈላለዩ ፕሮፓጋንዳታት እንዳጋውሑ እንተኾኑ፣ ኢትዮጵያ ግን ባዕላ ካብ ድኽነት ንምልቕቓቕን ዜጋታታ ዝሐሸ ናብራ ንክህልዎም ብምድላይ ዘለዋ ዓሚቑን ተፈጥሮኣውን ሃብቲ ናይ ምጥቃም መሰል መሰረት ብምግባር፣ ከምኡ እውን ንማሕለኻታት ብምስጋር ነቲ ግድብ ጋህዲ ምግባር ክኢላ እያ ክብሉ እቶም ምክትል ዳይሬክተር ጀነራል ተዛሪቦም። ኣይተ ርስቱ ዓብዪ ግድብ ሕዳሰ ኢትዮጵያ ናይ ኩሎም ኢትዮጵያውያን ኣሰር ዝዓረፈሉ ምዃኑ ብምግላፅ፣ ኣመራርሓታትን ሰራሕተኛታትን ብሄራዊ ግልጋሎት ሓበሬታን ድሕንነትን ብዝተፈላለየ ብርኪ ዝግለፅ ዕዙዝ ግደ ምብርካቶም ገሊፆም። ሕዚ እውን እቲ ቤት ዕዮ ግልጋሎት ካብ ዝተዋሃቦ ሃገራዊ ልእኽቶ ብዝፈልፈለ ንድሕንነት እቲ ግድብ ዝገብሮ ክትትልን ሓለዋን ኣጠናኺሩ ዝቐፀለ ምዃኑ ኣመላኺቶም። ኣብ ዩኒቨርሲቲ ኣዲስ ኣበባ ዝንፀባረቑ ሰሓብቲ ሕብረ ቀለማት ኢትዮጵያውነት፣ ሓድነት፣ ምትሕብባርን ሕብረት ዘጠናኽሩ ከም ዝኾኑ ሚኒስትር ደቂ ኣንስትዮን ማሕበራዊ ጉዳይን ዶክተር ኤርጎጌ ተስፋዬ ተዛሪበን። ዩኒቨርሲቲ ኣዲስ ኣበባ መበል 75 ዓመት ምስረታ በዓሉ ኣልማዝ ኢዮቤልዩ ምኽንያት ብምግባር መዓልቲ ቤተሰብ ነበር ተምሃሮኡ የኽብር ኣሎ። ኣብቲ መርሃ ግብሪ ነበር ተምሃሮ እቲ ዩኒቨርሲቲ፣ ምሁራን እቲ ዩኒቨርሲቲ፣ ሓለፍቲ ስራሕ መንግስትን ፃውዒት ዝተገብረሎም ኣጋይሽን ተረኺቦም። ሚኒስትር ደቂ ኣንስትዮን ማሕበራዊ ጉዳይን ዶክተር ኤርጎጌ ተስፋዬ ኣብቲ እዋን ኣብ ዩኒቨርሲቲ ኣዲስ ኣበባ ሰሓብቲ ሕብረ ቀለማት ኢትዮጵያ ከም ዝንፀባረቑ ሓቢረን። ኣብቲ ዩኒቨርሲቲ ዝንፀባረቑ ሰሓብቲ ሕብረ ቀለማት ኢትዮጵያውነት፣ ሓድነት፣ ምትሕብባርን ሕብረትን ዘጠናኽሩ እዮም ኢለን። ዩኒቨርሲቲ ኣዲስ ኣበባ ኣብ ፖለቲካዊ፣ ማሕበራውን ኢኮኖሚያውን ዓውድታት ኢትዮጵያ ኣንፈት ዝተለሙን ዝትልሙን ዘለውን ፍሉጣት ምሁራን ዘፍረየ ትካል ከም ዝኾነ እውን ገሊፀን። ዩኒቨርሲቲ ኣዲስ ኣበባ ኢትዮጵያ ዝጀመረቶ ጉዕዞ ብልፅግና ዘቀላጥፉ ስራሕቲ ምርምር፣ ማሕበረሰብ ኣገልግሎትን ሓደሽቲ ፈጠራን ከጠናኽር ከም ዝግባእ ብምግላፅ፣ ነዚ ድማ ኩላትና ክንድግፎ ይግባእ ክብላ ተዛሪበን። ሕቶ ዋንነት ኣፍ ደገ ባሕሪ ጉዳይ ህልውና ሃገር ስለ ዝኾነ መልሲ ክወሃቦ ይግባእ ክብሉ ዝተፈላለዩ ክፋላት ሕብረተሰብ ከተማ ኣክሱም ተዛሪቦም። ጉዳይ ኣፍ ደገ ባሕሪ ብዝምልከት ኢዜኣ ዘዘራረቦም ዝተፈላለዩ ክፋላት ሕብረተሰብ ነበርቲ ከተማ ኣክሱም፣ ሕቶ ዋንነት ኣፍ ደገ ባሕሪ ኢትዮጵያ ካብ መሰረታዊ ኣገልግሎት ብተወሳኺ ጉዳይ ህልውና ምዃኑ ገሊፆም። ኢትዮጵያ ካብ ቀይሕ ባሕሪ ኣብ ቀረባ ርሕቐት እናሃለወት ካልኦት ካብ ርሑቕ መፂኦም ዝጥቀሙሉ በሪ ምኽላእ ብሞራል ይኹን ብሕጊ ተቐባልነት ከም ዘይብሉ ሓቢሮም። ስለ ዝኾነ እውን ኢትዮጵያ ወናኒት በሪ ባሕሪ ክትኸውን ከም ዘለዋ ብምሕባር፣ እዚ ንምዕዋት ድማ ሓደራ እዚ ወለዶ ከም ዝኾነ ተዛሪቦም። እቲ ሕቶ ኣፍ ደገ በሪ ባሕሪ ሓቅነት ታሪኽን ተቐባልነትን ሕግን ዘለዎ፣ መልክዓ ምድርን ፍትሓውነትን መሰረት ዝገበረ ከም ዝኾነ ብምሕባር፣ ብኩሎም መለክዕታት መሰል ዋንነት ኣፍ ደገ ባሕሪ ኢትዮጵያ ክኽበር ይግባእ ክብሉ እቶም ነበርቲ ተዛሪቦም። ብቀጥታ ፈኖ ናባኹም ዘብል ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። ኮሚሽን ሃገራዊ ምኽክር ዘካየዶ ዘሎ ዘተ ኢትዮጵያ ንዘበናት ዝፀንሑ ፀገማታ ትሳገረሉ ድልድል ምዃኑ ዝተፈላለዩ ክፋላት ሕብረተሰብ ይገልፁ። እቲ ኮሚሽን ኣብ ክልል ትግራይ ምትእኽኻብ ኣጀንዳ ንምስላጥ ዘተ የሳልጥ ምህላዉ ተገሊፁ። ባየ ሙላቱ ንዘዋደዶ ፀብፃብ ደሃብ ያሲን። ኣብ ኢትዮጵያ ኣብ መንጎ ዝተፈላለዩ ወገናት መንቀሊ ጎንፅን ክርክርን ዝኾኑ ጸገማት ትማሊ ናብ ጽባሕ ንዘይምስጋር ሓዳሽ ኢትዮጵያ ንምህናጽ ሃገራዊ ዘተ ምስላጥ ኣብ ዘበናት ሓንሳብ ጥራሕ ዝተረኸበ ዕድል ኮይኑ ኣሎ። ኢትዮጵያ ንቕድሚት እንትትስጉም ንድሕሪት ዝጎትዋ ዘበናት ዝጸንሑ ጸገማታ ኩሉ ዜጋ ኣብ ዝተወከለሉ መድረኽ ተዛቲኻ ፍታሕ ንምምጻእ ኮሚሽን ሃገራዊ ዘተ ተሰይሙ ምስራሕ ካብ ዝጅምር ሳልሳይ ዓመቱ ዛዚሙ ናብ ራብዓይን ኣብ ሽትኡ ክበጽሐሉ ተባሂሉ ኣብ ዝሕሰበሉ ወሳኒ ዓመት ይርከብ። አካታችና አሳታፊ በሆነ መንገድ። ኣካታትን ኣሳታፍን ብዝኾነ መንገዲ ህዝብታት ኢትዮጵያ ብተወከልቶም ኣቢሎም ካብ ባዕሎም ብዝወፁ ንጎንፅን ንኩናትን መሰረትን መንቀልን ዝኾኑ ጉዳያት ፈልዮም ብምውፃእ ነንባዕሎም ተዛትዮም ተመኻኺሮም ኣብ ምርድዳእ ንኽበፅሑ፣ ኣብ ምርድዳእ ዝበፅሕሉ ሓሳባት ድማ ብፖሊሲ ተሰኒዶም ንተግባር ናብ ዝምልከቶ ብምኻድ ምትግባሮም ኮሚሽን ሃገራዊ ምኽክር ኢትዮጵያ ተኸታቲሉ ንህዝቢ ምፍላጥ እዩ ስርሑ ዝኸውን ማለት እዩ። ከም ሃገር ዘላቒ ሰላም ንምዕሳልን ረብሓ ሃገር ንምኽባር ጸገማት ብዘተ ምፍታሕ ብሕታዊ መማረፂ እዩ። በዚ እውን ኣብ ከይዲ ሃገራዊ ዘተ ጸገማትን ፍታሕን ናይ ሓባር ንምግባር ኣጀንዳ ካብ ሕብረተሰብ ካብ ታሕቲ ንላዕሊ እናተኣከቡ ምዃኖም ኮሚሽን ሃገራዊ ዘተ ይገልጽ። ነበርቲ ከተማ መቐለ እውን ኢትዮጵያ እቲ ኮሚሽን ዝጀመሮ ዘተ ሃገር ዝጸንሑ ጸገማታ እትሳገረሉ ድልድል ምዃኑ ይገልጹ። የጋራ አገር አለችን። ናይ ሓባር ሃገር ኣላትና። እዛ ሃገር ንኽትቕጽል ከም ሃገር ሓደ ኣብ ዝገብሩና ጉዳያት ጠመተ ሂብና ተረዳዲና እጃምና ክንዋጻእ ኣለና። እዚ ተዘይኮይኑ ግና ነንባዕልና እናተጓነጽና እናተጠፋፋእና ንኸደሉ ኩነታት እናተፈጠረ ንጸላኢ ምዕሩይ ኩነታት ዝፈጥር ንህዝቢ ድማ ኣጸጋሚ ኩነታት እዩ ዝፈጥር። ዓለም ዝድለ ምንባር እዩ ዝድለ። ኣብ ዓለም ምንባር እዩ ዝድለ። ነዚ ድማ ሰላም ናይ ግድን እዩ። ሰላም ተዘይሃልዩ ህዝቢ ይጸንት፣ ናብ ዘይተደለየ ነገር ተኣትዩ መስሓቕ ይኸውን። ተተሰማሚዕኻን ናይ ሓባር ምርድዳእ እንተፈጢርካ ግና ህዝብኻ ተንብር፣ ንሃገር እውን ጽቡቕ ሹም ትረክብ። መፈታት ያለበት። ክፍታሕ ዝግብኦ ኣብ ዙርያ ጠረጴዛ እዩ። ካብዚ ወጻኢ ጸገም ክፍታሕ ኣይኽእልን። ኮሚሽን ሃገራዊ ዘተ ክሳብ ሕዚ ኣብ 11 ክልላትን ክልተ ምምሕዳር ከተማታት ብሓፈሻ ኣስታት 34,000 ተወከልቲ ህዝቢ ኣዛትዩ እዩ። ኣጀንዳ እውን ኣተኣኻኺቡ። ንጉባኤ ሃገራዊ ዘተ የደራጁ ምህላው እውን ገሊጹ። ኣብ ዝተረፋ ክልል ትግራይ እውን ስራሕቲ ምትእኽኻብ ኣጀንዳ ንምውጋን ቅድመ ዘተ ምስላጡን ኣብ ቀጻሊ ሰሙናት ዘተ ምስላጥ ምትእኽኻብ ኣጀንዳ ንምስላጥ ምድላዋት ይግበር ምህላውን በዚ እውን ምዕሩይ ኩነታት ምህላው ኮሚሽነር ዮናስ ኣዳይ ተዛሪቦም። ትግራይ እስከ ስምንት ጊዜ በመሄድ። ናብ ትግራይ ሸሞንተ ግዜ ዝኸውን ብምኻድ ምስ ኣመራርሓ ህወሓት ስፍሕ ዝበለ ዘተ ዘቲና ኢና። ኣብኡ ምስ ዘለዉ ዩኒቨርሲቲታት፣ ሲቪል ማሕበራት፣ መራሕቲ ሃይማኖት ሓደ ብሓደ ቅድመ ዘተ ተሳሊጡ እዩ ክስመረሉ ኣለዎ። ክልተ ከም ፍቓድ ፈጣሪ ሕዚ እውን ኣብቲ ክልል ምስቲ ግዝያዊ ምምሕዳር በብእዋኑ እናተራኸብና ብሰፊሑ ዘቲና ኢና። እቲ ፈላማይን ቀንዲ ጉዳይን ህዝቢ እዩ። ኩናት ሰልችይዎ እዩ። ንዛተ ዝብል ድምፂ ካብቲ ህዝቢ እናሰማዕና ኢና። ምትእኽኻብ ኣጀንዳ ክልል ትግራይ ምስ ተዛዘመ ኣብ ኣጀንዳታት ዝዝተየሉን ፍታሕ ዝሕበረሉ ሃገራዊ ጉባኤ ከም ዝውገን ዋና ኮሚሽነር ፕሮፌሰር ኣርኣያ ገሊጾም። እዚ ጋህዲ ንክኸውን ኩሉ ሕብረተሰብ እጃሙ ክዋጻእ እውን ጸዊዖም። ይሄ ተሳትፎ በትግራይ ውስጥ በቶሎ መከናወንና መከወን ከቻለ። እዚ ተሳትፎ ኣብ ትግራይ ብቕልጡፍ ክውገን ተኽኢሉ ኣብ ወርሒ ጥሪ ሃገራዊ ምኽክር ኢትዮጵያ ጉባኤኡ ክጽውዕ እዩ ኢልና ተስፋ ንገብር። ታርጌትና እውን እዩ። እዚ ወሳኒ እዩ። በርቲዕና ኩላህና መንግስቲ ክልል ኾነ መንግስቲ ፌደራል ምዕሩይ ኩነታት ክፈጥሩልና ይግባእ። እቲ ኮሚሽን ኣብ ኩሉ ከባቢ እዛ ሃገር ዝኾነ ሕቶ ዘተ ንምቕባል ይሰርሕ ምህላው ገሊጹ። ንዘተ ድሌት ኣለንን ዝበለ ኩሉ ሰፊሕ በሪ ምህላው እውን ደጋጊሙ ይሕብር። ኣብ መወዳእታ ዜና ወጻኢ። ፖሊስ ጣልያን ንሓማስ 7 ሚልዮን ዩሮ ኣዋጺኡ ከም ዝበሎም ትሽዓተ ሰባት ከም ዝኣሰረ ተሓቢሩ። እቲ ገንዘብ ንፍልስጤማውያን ዝውዕል ሰብኣዊ ሓገዝ ብዝብል ጉልባብ ከም ዝተዋጸን ኣብ ክንዲ ናብ ሰብኣዊ ረድኤት ግን ናብ ሰብ መዚ ዕጡቓት ሓማስ ይልእኽ ምንባሩን መርትዖ ከም ዝረኸበ ፖሊስ ጣልያን ኣብ ዘውፅኦ መግለጺ ኣፍሊጡ። ፖሊስ ነቶም ትሽዓተ ሰባት ኣብ ዝቐየደሉ ልዕሊ 8 ሚልዮን ዩሮ ዝግመት ንብረት እውን ከም ዝሓዘ ሓቢሩ። ፖሊስ እቶም ትሽዓተ ጥርጡራት ብፍሉይ ንግብረ ሽበራውያን ገንዘብ ብምምዋልን ዝብል ክሲ ተመስሪትሎም ከም ዘለዉ ኣብ መግለጺኡ ሓቢሩ። እቲ ናይ ምቕያድ ስርሒት ጉጅለ ጸረ ግብረ ሽበራ ፖሊስን ፋይናንሳዊ ፖሊስ ጣልያንን ብሓባር ከም ዘካየድዎ እቲ ዝወፅእ ሓበሬታ የነጽር። ክቡራት ተመልከትቲ፣ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ቻይና እናተኻየደ ዝርከብ ኮንፈረንስ ምትሕብባር ክልቲኤን ሃገራት ዘንጸባርቕ ምዃኑ ፕሬዚደንት ታዬ ኣጽቀሥላሴ ገሊጾም። ሓምለዋይ ጉዕዞ ብልጽግና ንወለዶ ምችውቲ ሃገር ናይ ምርካብ ጉዕዞና እናቐጸለ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ፖሊስ ጣልያን ንሓማስ 7 ሚልዮን ዩሮ ኣዋፂኡ ከም ዝበሎም ትሽዓተ ሰባት ከም ዝኣሰረ ተሓቢሩ። ክቡራት ተመልከትቲ፣ ሎሚ ዕለተ ሰንበት 19 ታሕሳስ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ንመስግን። ምስ ተረፉ ምድላዋት ቴሌቪዥን ኢትዮጵያ ሰናይ ግዜ ንክኾነልኩም እናተመነና፣ ጌታቸው ኣለሙ ምስ ሰብ ሞያ ስቱድዮ ሓቢረኩም ነይረ።